ናይ ሎሚ መደብ እንታይ እዩ? ኩለን ደቂ ኣንስትዮ ዝሕጉሰን ዓይነት ጾታዊ ርክብ እንታይ ምዃኑ እየ ክነግረኩም። እንታይ ዓይነት ርክብ ከም ትገብሩ፣ ብፍላይ ኣብ ዓራት ዝግበር ጾታዊ ርክብ ከመይ ከም ዝሕጉሰን እየ ከብርሃልኩም። እዚ ብጣዕሚ ቁልፊ ዝኾነ ነገር እዩ። መብዛሕትኦም ደቂ ተባዕትዮ ዝጋገይዎ ኣብ ዓራት ሪላክስ ዘይምዃን እዩ። ንሱ ኸኣ እንታይ እዩ? የእምሮኦም በቃ ከመይ ስረይ ፈቲሐ ናብቲ ጾታዊ ኣካላ ይእትዎ። እዚ ንቲ ናይ ርክብ ዕጋበት ወይ ድማ ካብ ጾታዊ ርክብ ዝርከብ ሓጎስ ኣብ ዝሓጸረ ደቓይቕ ይውድእዎ። ይኹን እምበር በዚ ሕጂ ዝነግረኩም ነገራት ንሓንቲ ጓል ከመይ ከም ተሐጉሳ ከብርሃልኩም እየ። ናብዚ ቻነለይ ሓደሽቲ ዝኾንኩም ሳብስክራይብ ክትገብሩ ብትሕትና ይሓተኩም። ንታ ናይ ቃጭል ምልክት እውን ሓንሳብ ጠውቕዋ፣ ነቲ በብመዓልቱ ዝፍኖ ቪድዮታት ብቐሊሉ ክትረኽብዎ ኢኹም። ንቶም ሳብስክራይብ ብምግባር ዝተሓባበርኩምንን ዝደገፍኩምንን ብልቢ እየ ዘመስግነኩም። ሕራይ እምበኣር ናብቲ መደብ ክእትወኩም። ከምቲ ኩሉ ግዜ ዝብሎ ኣገዳሲ ነገር ኣወዳት ኣይትተሃወኹ። በቃ ክዳና ከየውጻኻ መጀመርታ ብእዳውካ ብምትንኻፍ፣ ብምስዓም፣ ብቓላት፣ በጻብዕትኻ ብምጥቃም ናብቲ ናይ መጀመርያ ስቴፕ ክትእትዋ ኣለካ። ናብ ካልኣይ ደረጃ ከመይ ገይረ እየ ዘብጽሓ እንዳበልካ በየናይ ሸነኽ ይሕሸኪ? ኣብዚ ግዜ ኣብ ኣእምሮኻ ዝመጸካ ናይ ርክብ ምድላይ ወግዶ። ኣቀማምጣ ንኽትቀያይረላ ወይ ድማ ዝጥዕማ ቦታ ብምሕታት፣ እቲ ምትንኻፍን ምስዓምን እንዳቐጸለ፣ ብኣጻብዕትኻ ድማ ነቲ ናይ ጸታዊ ኣካላ ብምትንኻፍ ብዘይ ገለ ጸገም፣ እቲ ንሳ ዘሐጉሳ ዕግበት ዳርጋ ኣብጺሕካያ ኣለኻ ማለት እዩ። ይርድኣኒ እዩ፣ ኣወዳት ማለት ብተፈጥሮ ጥዕና ዘለዎ ወዲ ጸታዊ ኣካሉ ንምትሳእ 3 ሰከንድ እዩ ዝወስድ። ግን ንዚ ንምቁጽጻር ትኽእል ኢኻ። እቲ ርክብ ወይ ድማ ናይቲ ምእታው ግዜ ኣብ መዛዘሚ ዝግበር ጌርካ ውሰዶ። ደቂ ኣንስትዮ ብተፈጥሮ ስምዒተን ንምትሳእ ግዜ ስለ ዝወስድ፣ ኣጸቢቕኩም ክትተናኽፍወን ክትደራርዝወን ከኣ ይግብኣኩም። እዚ ምስ ገበርኩም፣ ቀስ ብዝበለ ክትእትዎ ፈትን። ማለት፣ ስምዒታ ነቲ ዝኣቱ ነገር ክስምዓ ዕድል ትህብ ኣለኻ ማለት እዩ። እንተኽኢልኩም እውን፣ በቲ ጸታዊ ኣካልኩም ነቲ ናይ ጸታዊ ኣካላ ብምድራዝ ካብ ላዕሊ ንታሕቲ ወይ ድማ ብምዛር ከምዚ እንዳገበርኩም ምትንኻፍ የድልየኩም። ክትእትውዎ ከለኹም ቀስ ኣቢልኩም፣ ከተውጽዎ ከለኹም ድማ ቀስ ኣቢልኩም። ኣብዚ ግዜ እዚ ብዕግበት ዝኣክል ዝመጽእ ሓጎስ ዕድሜኣ ምሉእ ኣይክትርስዖን እያ። ንዓኻ እውን ኣብዚ ግዜ እዚ ቀልጢፍካ ንኸይትውድእ ይሕግዘካ ማለት እዩ። እቲ ርክብ ብማይንድፉል ወይ ድማ ብምስትውዓል ኣብ ሙድ ብምእታው ነቲ ኣእምሮኻ ተቋጻጺርካ ኣብ ናይ ሓባር ጸታዊ ርክብ ትኣቱ ማለት እዩ። ስለዚ እቲ ኣገዳሲ ቁልፊ ዝኾነ ምኽረይ ኣብዚ ዘይምህዋኽ እዩ። ቀስ ዝበለ ርክብ ክኸውን ኣለዎ። ካልኣይ ድማ ኣገዳሲ፣ ዳርጋ ዝኾነት ጓል ትፈትዎ ነገር እንተሎ፣ ብጸታዊ ኣካልኩም እንዳገበርኩም ከለኹም፣ ተወሳኺ ብእዳውኩም ኣብ ጸታዊ ኣካላ ምስ ትደርዝዋ እዩ። እዚ ማለት ማዕረ ማዕረ ዝኸይድ እዩ። ኣብ ግዜ ፊንገር ትገብሩሉ ግዜ፣ ጽፉፍ ዝተቖርጸ ጽፍሩ፣ ረስሓት ዘይብሉ ኣጻብዕቲ ክኸውን ከም ዘለዎ ከዘክረኩም ከኣ ይፈቱ። ጓል ትፈትዎ ዓይነት ርክብ፣ እዚ በጻብዕቲ ብምትንኻፍ እዩ። እቶም ዘይትደፍሩን ዘይለመድኩሞን ተጻመድቲ እንተለኹም፣ እቲ ወዲ ክሓትት ይኽእል። ከምዚ ክብላ እውን ይኽእል፣ ፍቕረይ ከምዚ እንተገበርኩልኪኸ? ዋላ ኣተሓታትታኹም ከማን ብፍቕሪ፣ ማለት ምስቲ ባህልና ዝተኣሳሰር ብዙሕ ኣብ ደቂ ኣንስትዮ ሕፍረት ስለ ዘሎ፣ ብግልጺ ክትሓትወን ይግብኣኩም። ስለዚ መብዛሕትኤን ደቂ ኣንስትዮ እዚ ዓይነት ርክብ እዚ ብጣዕሚ እየን ዝፈትውኦ። ካልእ ካብ ዘገርም ነገር ደቂ ኣንስትዮ ዝፈትውኦ ሓይሊ ዘለዎ ጾታዊ ርክብ እዩ። እዚ ክብል ከለኹ ብዘይ ቃንዛ ማለት እየ። ብዝጥዕም ኣቀማምጣ፣ ሓንቲ ጓል ብሓይሊ ኮንትሮል ክትገብራ እንከለኻ ብጣዕሚ እዩ ደስ ዝብላ። ንኣብነት ብድሕሪት ኮይንካ ኣብ ትገብረሉ ግዜ፣ እዚ ከባቢ ሰለፋ ወይ ድማ መቐመጢኣ ብልስልስ ዝበለ ምጽፋዕ፣ ነቲ ጸጉሪ ርእሳ ብምሓዝ ንድሕሪት ክትስሕባ እንከለኻ ናብ ላዕሊ ደረጃ ብምብጻሕ ሪኣቶ ዘይትፈልጥ ሓጎስ ከኣ ክትህባ ትኽእል። እዚኦም ብጣዕሚ ወሰንቲ ነገራት እዮም። ካልእ ድምጺ እውን ከተውጽእ ትኽእል። ስምዒትካ ኣውጻዮ። ዘሐጉሰካ ነገራት፣ ንኣብነት ኣካላታ ደስ ከም ዝብለካ ንገራ። እዚ እውን ይሕጉሳ እዩ። ንዓኻ ሪኣ እውን ንሳ ዕጋበታ ብድምጺ ከተውጽኦ ተተባብዓ ማለት እዩ። ካልእ ድማ ኣሎ፣ ዘይድፈር ቃላት። በዚ ከምዚ ዓይነት ቃላት ከይቀረብካያ ክትውድእ ትኽእል። ንኣብነት ቅድሚ ርክብ ኮፍ ኢልኩም ኣብ ትዳለውሉ ግዜ፣ ሎሚ በቃ ብፍሉይ ገይረ ጾታዊ ርክብ ኢንጆይ ክንገብር ኢና። እዚ ክትሓታ ትኽእል ኢኻ። ክመጸካ እንከሎ፣ ፍቕረይ ክውድእ ደልየ፣ ቀሪብኪ ዲኺ? ወይ ድማ ክጽበየኪ። ከምኡ እንዳበልካ ንሳ ክሳብ ትውድእ ክትጸንሕ ምስ ትኽእል ብጣዕሚ ተፈታዊ ዝገብረካ እዩ። ምኽንያቱ ሓደ ሓደ ግዜ ኣብ ውሽጢ ክትውድእ ዘይደልያ ስለ ዘለዋ፣ ንዓኻ እውን ንዚ ተቋጻጺርካ ኣብ ደገ ክትውድእ ትኽእል። ካልእ ሕተታ፣ ብኸመይ ይሕሸኪ? ከመይ እንተገበርኩኺ ትመርጺ? ነጻ ኮይንካ ክትሓታ እንከለኻ፣ እንዳፈኾሳ ናጽነት ዘለዎ ርክብ ክትገብር ትሕግዛ ኣለኻ ማለት እዩ። ንሓንቲ ጓል ኣንስተይቲ ኣብ ጾታዊ ስምዒታታ ክትርድኣላ ምስ ትኽእል፣ እዚ ኣዝዩ ኣገዳሲ፣ ዝጠቕመካ ተፈታዊ ባህርያት እዩ። ብዝተኻእለኩም መጠን ደቂ ተባዕትዮ፣ ንዚ ዝነገርኩኹም ነጥብታት ብምጥቃም ነታ ኣፍቃሪትኩም ክትሕጉስዋ ፈትኑ። ዝተፈተኹም ተኸታተልተይ፣ ካብዚ ናይ ሎሚ መደብ ትምህርቲ ረኺብኩም ክትኮኑ ተስፋ ይገብር። ርክብ ወይ ድማ ናይ ብናን ዝበሃል ኣቀማምጣ እዩ። ፍሉይ ዝኾነ ጥቕምታት ክነግረኩም እየ። እዞም ጥቕምታት ከመይ እዮም እንተ ደኣ ኢልና፣ ንኹሎም ጥቕምታት ክገልጸልኩም፣ ቆልዓ ምስ ምውላድ ክኸውን ይኽእል፣ ነታ ጓል ኣብ ልዑል ስምዒት ብምዕጋብን ንወዲ እውን ዝህብዎ ጥቕምታት ኣለዎ። ስለዚ ንሎሚ ኣብዚ ኣልዒለዮ ዘለኹ ኣርእስቲ ኣመልኪተ እየ ሓበሬታ ክህበኩም። ናብ ቻነለይ ሓደሽቲ ዝኾንኩም ሰባት ሳብስክራይብ ጌርኩም ምሳይ ክትሓብሩ ድማ ይዕድመኩም። ነቶም ሳብስክራይብ ጌርኩም ተስፋ ሞራል ትህቡኒ ዘለኹም ድማ ብልቢ ብልቢ እየ ዘመስግነኩም። ነታ ናይ ደወል ምልክት ሓንሳብ ብምጥዋቕ ነቲ በብግዚኡ ዝፍኖ ቪድዮታትና ድማ ብቐሊሉ ክትከታተሉ ትኽእሉ። ነዚ ዘቕርበልኩም ዘለኹ መደብ እንድሕር ደኣ ፈቲኹሞ ላይክ ብምግባር ኮመንቲ ብምጽሓፍ ኣይትረስዑ። እምበኣርከስ ብቐጥታ ናብቲ ዘዳለኹዎ መደብ ከስግረኩም። ከምቲ ኣቐዲመ ዝበልኩዎ ብድሕሪት ዝግበር ጾታዊ ርክብ ወይ ድማ ከም ልምዲ ምጉንባሕ ንብሎ ኣዝዩ ብዙሕ ጥቕሚ እዩ ዘለዎ። ካብቶም ጥቕምታት ንኣብነት ክጠቅስ እንተ ደኣ ኮይነ፣ ኣብ ጥዕና ፈጺምኩም ዘይትግምትዎ እቲ ቀዳማይ ጥቕሚ ንጥንሲ እዩ። እታ ጓል ንኽትጠንስ ብጣዕሚ ምቹእ ዝኾነ ኣቀማምጣ እዩ። እዚ ከመይ ገይሩ ይኸውን እንተ ደኣ ኢልኩምኒ፣ ብፍላይ ናይ ወዲ መትሎ ግቡእ ፐነትሬት ገይሩ ናብ ውሽጢ ርሕሚ ንኽኣቱ ብጣዕሚ ምቹእ ወይ ድማ ጽቡቕ ኣንግል እዩ። ስለዚ መትሎ ጽቡቕ ገይሩ ናብ ውሽጢ ክኣቱ ይኽእል እዩ። ከምኡ ነታ ጓል ከጥንሳ ዝሓሸ ዕድል ክፈጥረሉ ከኣ ይኽእል። እቲ ካልኣይ ጥቕሚ ድማ ምስ ዕጋበት ዝተተሓዘ እዩ። ነታ ጓል ልዑል ጥቕሚ እዩ ዘለዎ። እዚ ዝኾነሉ ምኽንያት ድማ ብተፈጥሮ ናይ ወዲ መትሎ ኣብቲ ርእሱ ከባቢ ንታሕቲ ድፍእ ዝበለ ቅርጺ ስለ ዘለዎ፣ እዚ ዓይነት መትሎ ኣብ መብዛሕትኦም ኣወዳት ዳርጋ ይረአ እዩ። ካብ ጫፍ ርእሱ ግን ጥውይ ዝበለ ቅርጺ ዘለዎ ኮይኑ፣ ኣብዚ ዓይነት ናይ ምጉንባሕ ኣቀማምጣ እታ ጓል ንቁልቁል ገጻ ብብርካ ስለ ትንብርከኽ፣ ናይ ወዲ መትሎ ኣብዚ ግዜ እዚ ብጣዕሚ እዩ ልዑል ጥቕሚ ዘለዎ። ናይ ጓል ኣነስተይቲ ኣዝዩ ተነቃፊ ዝኾነ ብርቱዕ መጠን ስምዒት ክፈጥረላ ዝኽእል ስፖት ኣሎ። በዚ ዓይነት ኣቀማምጣ ርክብ ምስ ትገብሩ፣ እቲ ናይ ወዲ መትሎ ናብኡ ቀሪቡ ነቲ ቦታ ወይ ድማ ነቲ ስፖት ዝበሃል ክትንክፎ ድማ ስለ ዝኽእል፣ ኣዝዩ ፍልይ ዝበለ ዕግበት ከኣ ይስምዓ ማለት እዩ። ስለዚ እምበኣር ነቲ ናይታ ጓል ስፖት ክትረኽብዎ እንተ ደኣ ደሊኹም፣ ነዚ ዝበልኩኹም ዓይነት ኣቀማምጣ ክትጥቀምሉ ኣለኩም። ብፍላይ ኣዋልድ ነዚ ዓይነት ኣቀማምጣ ፍሉይ ሓጎስ ስለ ዝፈጥረለን ብጣዕሚ እየን ዝፈትውኦ። እዚ ሜላ ንኹለን ኣዋልድ ከዕግብን ክሕጉስን ዝኽእል ፍልይ ዝበለ ዓይነት ኣቀማምጣ እዩ። እቲ ካልእ ድማ ምናልባት ኣብ ካልእ መደባት ርኢኹሞ ክትኮኑ ትኽእሉ ኢኹም። ዝበዝሕ ግዜ መብዛሕትኤን ኣዋልድ ኣብ ናይ ዕግበት ደረጃ ክበጽሓ እንተ ደኣ ኮይነን፣ ዋላ ብሚእታዊት ክገልጾ እንተ ደኣ ኮይነ፣ እተን 85% ኣቢለን ዝኾና ኣዋልድ ጉድበአን ክትንከፋን ክድረዛን ይደልያ። ጉድበአን ፈጺሙ እንተዘይተተንኪፉ ግን ናብ ልዑል ናይ ዕግበት ደረጃ ክበጽሓ ኣይክእላን እየን። ብዝያዳ እዚ ዓይነት ኣቀማምጣ ኣብ ንጥቀመሉ ግዜ እቲ ወዲ ብድሕሪኣ ኮይኑ መትሉ ናብ ሕርማ ኣብ ዝጽግዓሉ ግዜ ንጉድባኣ እንዳተንከፈ ስለ ዝኣቱ ልዑል ዕጋበት እንዳፈጠረላ እዩ ዝኸይድ። ካልእ ከኣ ኣብ ጾታዊ ርክብ ዝፍጽሙሉ ግዜ መትልኡ ናብ ርሕማ እንዳኣተወ በጻብዕቱ ተጠቂሙ ንጉድባኣ እንተ ደኣ ተንኪፍዎ ኣብ ልዑል ናይ ዕጋበት ስምዒት እያ ትበጽሕ። እዚ ሜላ እዚ ነዋልድ ብርግጽ ጽቡቕ ዕጋበትን ጽቡቕ ውጽኢት እዩ ዘለዎ። ካልእ ድማ በዚ ዓይነት ኣቀማምጣ ጾታዊ ርክብ ኣብ ንፍጽመሉ ግዜ ደው ኢልኩም ክትገብርዎ ትኽእሉ። ብዝተፈላለየ ዓይነት ክትገብርዎ ትኽእሉ ኢኹም። ንኣብነት ኣብ ዓራት ኮንኩም ክትገብርዎ ትኽእሉ ኢኹም። እዚ ደስታ ዝፈጥረልኩም ሜላ እዩ። ካልእ እውን ኣብ ፊት መስትያት ኮንኩም፣ ብፍላይ እቲ ወዲ ብድሕሪኣ ኮይኑ ክቋጻጸሮ ይኽእል እዩ። ገጻ ክርኢ እኳ እንተዘይከኣለ፣ ብድሕሪኣ ክሪኣ ዕድል ስለ ዘለዎ፣ እቲ ናቱ ስምዒት ከኣ ክቋጻጸሮ ይኽእል። ብጸጉራ እውን ሒዙ ክስሕባ ይኽእል እዩ። ቁሩብ ሓይሊ እንዳተጠቀመ እውን ኣዋልድ ዝደልይኦ ዓይነት ርክብ እዩ። በዚ ዝነገርኩኹም ዓይነት ኣገባብ ኣዕጋቢ ዝኾነ ጾታዊ ርክብ ክፍጽሙ ከኣ ይኽእሉ እዮም። ስለዚ ኣብ ቅድሚ መስትያት ኮንኩም ክትገብርዎ እንከለኹም ልዑል ዝኾነ ባህታን ዕጋበትን ክፈጥረልኩም ከኣ ይኽእል። ኣብ ግዜ ርክብ ኣገባባት እንድሕር ደኣ ቀይርካ፣ ቀመም ከኣ እንዳወሰካሉ ክትከይድ እንከለኻ፣ ዘሐጉስን ብኽልቴኹም ከኣ ዘይርሳዕ ርክብ ኮይኑ እዩ ዝተርፍ። ስለዚ ኣብ ቅድሚ መስትያት ኮንካ ዝግበር ርክብ፣ ንገዛእ ርእስኻ እናተመልከትካ ዝግበር ርክብ ብጣዕሚ እዩ ምቹእ። ክግበር እውን ዘለዎ እዩ። ካልእ ድማ ሓጺር ሞትሎ ዘለዎ ወዲ፣ እዚ ዓይነት ኣቀማምጣ ብጣዕሚ ኣገዳስን ጠቓምን እዩ ዝኸውን። እቲ ወዲ ድማ ብዘይ ጸገም ነታ ጓል ከዕግባ ኸኣ ይኽእል። ብፍላይ ኣብዚ ግዜ እታ ጓል ምስ ሓጺር ሞትሎ ዘለዎ ወዲ ርክብ ክትገብር እንከላ፣ ክትገብሮ ዘለዋ ነገር ኣእጋራ ኣትሪራ ብምልጋብ ደው ከተብሎ ኣለዋ። ርሕማ ክጸብብ እውን ስለ ዝኽእል፣ ነቲ ወዲ ደስ ዝብል ስምዒት እንዳተሰምዖ ከኣኒ ርክብ ይገብር። ኣብዚ ህሞት ናይ ወዲ ሞትሎ ምሉእ ብምሉእ ስለ ዝኣቱ፣ ንጓል ከኣ ከዕግባ ይኽእል እዩ። ካልእ ቅርጺ ናይ ጓል ዘድንቕ ወዲ እንድሕር ደኣ ኣሎ፣ በዚ ዓይነት ኣቀማምጣ ርክብ ክገብር እንከሎ፣ ምሉእ ኣካላታ ናይ ምዕዛብ ኣጋጣሚ ስለ ዝፈጥር፣ ነቲ ዝብርሆ ኣካላታ፣ ጸጉራ ክኸውን ይኽእል፣ ከምኡ እውን መቐመጢኣ ክኸውን ይኽእል፣ ሕቖኣ እንዳደራረዘ ክዓግብ ልዑል ዕድል ኣለዎ። እዚ ዓይነት ኣቀማምጣ እንዳቐየርኩም ኣብ መሬት ይኹን ኣብ ዓራት ክትጥቀምሉ ከኣ ትኽእሉ፣ ወይ ድማ ኣብ መንደቕ ተጸጊዕኩም ክትገብርዎ እውን ትኽእሉ ኢኹም። እዚ ዓይነት ኣቀማምጣ እምበኣር ኣዝዩ ንኽልቲኡ ጾታ ካብ ዝኾነ ካልእ ዓይነት ኣቀማምጣ ምቹእ ኣቀማምጣ ከኣ ክበሃል ይከኣል። ክሳብ ሕጂ እውን ካብዚ ኣቀማምጣ ንላዕሊ ብኻልእ ዓይነት ኣቀማምጣ ብግቡእ እውን ክትዕግባ ይከኣል እዩ። እዚ ዓይነት ኣቀማምጣ እዚ ብፍላይ ክትጠንሳ ትደልያ ኣዋልድ፣ ከምኡ እውን ንዕግበት ኣዝዩ ተመራጺ እዩ። ብዝያዳ ርሕሚ ናይ ጓል ኣንስተይቲ ዝጸበሉ ኣጋጣሚ ስለ ዝፈጥር፣ ክትዓግብ ዓቢ ታራ እዩ ዝጻወት። እምበኣር ኣብ መወዳእታ ክብሎ ዝደሊ፣ ነዚ ኣቀማምጣ ብምጥቃም ደስ ዝብል ናይ ርክብ ግዜ ከም እንሕልፍ ርግጸኛ ኮይነ ክሕብረኩም ይፈቱ። ናይ ሎማዓንቲ መደበይ ኣብዚ ወዲአ ኣለኹ። ኣብ ካልእ ቪድዮ ብኻልእ መደብ ክሳብ ንራኸብ፣ ሰሰናዩ ንዓኹም፣ ሰናይ ቀንዩ።